በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ረቡዕ ስነ ፍጥረት ወገብረ እግዚአብሔር ብርሃናት አበይተ ዘየአቢ ብርሃን ከመ ይምልክ መዓልተ ወዘይንእስ ብርሃን ከመ ይምልክ ሌሊተ ምስለ ከዋክብት። እግዚአብሔር ክልተ ዓበይቲ ብርሃናት ፈጠረ። እታ ዓባይ ዝተባህለት ፀሓይ ብመዓልቲ እታ ንእሽቶ ዝተባህለት ወርሒ ብለይቲ ምስ ከዋክብቲ ከም ዘብርሁ ገበረ። ዘፍጥረት 1:16 ረቡዕ ብመጀመርታ ሰዓት ኣብ ጠፈር ሰማይ ብርሃን ይኹን ምስ በለ ፀሓይን ወርሕን ከዋክብትን ተፈጥሩ። በቲ ግዜ እቲ መላእኽቲ ኣመስገኑ ይብል ወአመ ተፈጥሩ ከዋክብት ሰቡሁኒ ኩሎሙ መላእክቲ ብኣብይ ቃል ከም ዝበለ ኢዮብ 38:7 ፀሓይ ረቡዕ ብንግሆኡ ተፈጢራ ብምብራቅ ክትወፅእ ኮላ ወርሒ ድማ ከተብርህ ሓዲራ ብምልኣት ተረኺባ ብንግሆ ተራእያ ወተናፀሩ በገሃሁ ከም ዝበለ መገደን ብማእኸል ሰማይን ምድርን ገበረ። ተፈጥሮአን ካብ ምንታይ እዩ ንዝብል ናይ ፀሓይ ተፈጥሮ ካብ እሳትን ነፋስን እዩ። ወክበበ ዚአሁ ለፀሓይ ከመ ክበበ ሰማይ ወኩለንታሁ ሙሉእ እሳተ ዘያበርህ ወያውኢ ፀሓይ ከም ክቢ ሰማይ እያ። ኩለንትናኣ ከዓ ዘብርህን ዘንድድን ሓዊ እያ ከም ዝበለ ሄኖክ 21:10 ንወርሕን ከዋክብትን ግን ካብ ነፋስን ማይን ኣርጊኡ እዩ ዝፈጠሮም። ከምዚ ገይሩ ካብቲ ለይኩን ብርሃን ኢሉ ዝፈጠሮ ቀንዲ ብርሃን ምድቃቃ ክንዲ ስርናይ ትኸውን ኣምፂኡ ኣብ 7 ከፈላ። እቲ 6 ኢድ ንፀሓይ ቀብአ ወብርሃነ ዚአሁ ለፀሓይ ምስ ብኢተ ኢደ ያበርህ እምዘ ወርህ ወአምጣኒሆሙ ለክልኤሆሙ ዘውግ ብርሃን ፀሓይ 7 ኢድ ካብ ናይ ወርሒ የብርህ መጠነን ግና ክልቲአን ኣብ ሓደ እየን ከም ዝበለ ሄኖክ 21:54 እቲ ዝተረፈ 1 ኢድ ከዓ ኣብ 7 ከፊሉ እቲ 6 ኢድ ንወርሒ ቀብአ እቲ ዝተረፈ 1 ድማ ንከዋክብቲ ቀብኦም። ወትነስእ ወርህ ሳብአየ እደ እምነ ፀሓይ ወሰበይ ኤሪ ከዊነ ብርሃኑ ለወርህ ይከውን ብርሃኑ ሰብአየ እደ እምብርሃነ ፀሓይ ወርሒ 7 ኢድ ካብ ፀሓይ ትወስድ ብርሃና ሙሉእ ምስኮነ ከዓ 7 ኢድ ናይ ፀሓይ ተብርህ ይብል ሄኖክ 22:4 ክፈጥሮም ከሎ ኣበላሊፁ ይፈጠሮም። ካብ ኩሉ ፀሓይ ትበልፅ ካብ ከዋክብቲ ድማ ወርሒ ትበልፅ። ካልእ ክብሩ ለፀሓይ ካልእ ክብሩ ለወርህ ካልእ ክብሩ ለከዋክብት ወኮኮብ እምኮኮብ ይህይስ ክብሩ ክብሪ ፀሓይ በይኑ ክብሪ ወርሒ እውን በይኑ ክብሪ ከዋክብቲ እውን በይኑ ብክብርስ ኮኮብ እውን ካብ ኮኮብ ይበልፅ እዩ ከም ዝበለ ቀዳማይ ቆሮንጦስ 15:41 ካልኣይ ከዓ ንኩሎም ከዋክብቲ በብ ወርሓቱ መገብቲ ኣሕሉቕ ዝገብረሎም እዚኣቶም ድማ ናርኤል ብርኪኤል ሚልኤል ሕልሜል ሜሌክ ይበሃሉ። ነዚኣቶም ከዓ 7 ተኸተልቲ ኣለዎም። ንሳቶም ከዓ ሸምሻ ቀመር መሪሕ መስተሪህ ዝሖል ኣጣርድ ናርድ ይበሃሉ። ካልኣይ ከዓ መገብተ ዕለት መገብተ ኣዋርሕ ገበርሎም። ኣብ 5 ክልተ እንተተወሰኹ 7 ይኾኑ። 7 ዓበይቲ ከዋክብቲ ዝበሃሉ እዚኣቶም እዮም። ወእሉ ኣስተማቲሆሙ ለመራህያነ ከዋክብት እለ ይፈልጡ 4 መክፈልተ ዓመት ክረምት መፀው ሓጋይ ኣፀድ ፀደይ እለ ስሩኣን ሚልኪኤል ወህልመ ሌሜሌክ ወሚልኤል ወናርኤል ከም ዝበለ ንዓመት ካብ 4 ክፍለ ግዜ ዝኸፍልዎ ናይ ክረምቲ መፀው ሓጋይ ንዓመት ኣብ 4 ክፍለ ግዜ ዝኸፍልዎ ናብ ክረምቲ መፀው ሓጋይ ኣፀደይ ስርዓት መራሕቲ እዚ ዝስዕብ እዩ። ኣስማቶም ሚልኪኤል ህልሜልሜሌክ ሚልኤል ናርኤል ከም ዝበለ ሄኖክ 28:21
ከምኡ ድማ ከመላለሰሎም ዝነብሩ 6 መሳኹቲ ብምብራቕ 6 ብምዕራብ ገበረሎም። ወእምዝ አርአየኒ ኡራኤል መልአክ 12 ሃዋህወ ርህዋተ በክበበ ሰረገላት ለፀሐይ በሰማይ እለ እምኒሆም ይወፁ እገሪሃ ለፀሐይ ከም ዝበለ ኡራኤል መልአክ ከዓ ነቲ ጭራ ፀሐይ ዝወፀሉ ኣብ ሰማይ ኣብ ክበብ ሰረገላ ፀሐይ ዘሎ 12 ርህዊ ኣፍ ደገ ኣርአየኒ ይብል። ሄኖክ 24:8 ካልኣይ ከዓ ንወርሒ ክሳብ 15 መዓልቲ መጋቢ መልአኽ ኣለዋ ብርሃን እናምፅአ ይቐብኣ ካብ 16 ክሳብ 30 መዓልቲ ድማ ብርሃና እናነከየ ይኸይድ ጨርሻ ክሳዕ ምጥፋእ እውን ትበፅሕ ፈፂማ ምስ ጠፍአት ንወርሒ ሰሌዳ ብዘይ ብርሃን ይተርፋ ምስ ፀሓይ ርክብ ትገብር እሞ ሽዑ ብርሃን ትረክብ ወትወዲ ወርህ ርእሳ ታህተ ፀሓይ ወሰበ ይትነሳ ወርህ ታስተርኢ በሰማይ ወመንፈቀ ሳብእ እደ ብርሃን ይኸውን ቦቱ ወርሒ ተላዒላ ኣብ ሰማይ ምስ ተራእየት ፍርቂ ሻውዓይ ክፍሊ ብርሃን ካብ ፀሓይ ትቕበል ሄኖክ 26:6 በዚ ምክንያት እዚ ብርሃን ትረክብ ከምኡ ድማ ኣብ ግዜ ምውፃእ ምእታውን ገፀን ንምብራቅ ገይሩ ፈጠረን ኣብ ሰሌዳ ወርሒ ከዓ ብክበብ ሰብ መልክዕ ገፅ ቀረፀላ ኣብ ገፅ ሰብ ዓይኒ እዝኒ ኣፍንጫ ከንፈር ከም ዘሎ ንዓኣ ድማ ከምኡ ቀረፀላ ወበእስራኤለት ታስተርኢ ወርህ መዓልተ ከመ ሰማይ ወለሊተ ከመ ብእሲ ወርሒ ብለይቲ ከም ሰብ ብመዓልቲ ድማ ከም ሰማይ ኮይና ትርአ ይብል ሄኖክ 26:27 ፀሓይን ወርሕን ከዋኽብትን ምፍጣሩ ክጥቀመሎም ኢሉ ኣይኮነን እንታይ ደኣ ንወዲ ሰብን ኣብዚ ዓለም ንዝርከቡ ፍጡራትን ንኸብርህሎም ኢሉ እዩ ወአመ ፈጠረ ፀሓየ ወወርሃ ኣኮ ከመ የብርሁ ለቱ ከመ ዘጸልሞ ኣላ ጸገሞሙ ንስቲተ እምዘዚኣሁ ብርሃን መጠነ ጠተ ስርናይ ወበእንተዝ ኣብርሁ ዲበ ሰብ ፀሓይን ወርሕን ክፈጥር ከሎ ከዓ ከም ዝጸልመቶ ንኸብርሃሉ ኢሉ ኣይኮነን እንታይ ደኣ ካብቲ ናቱ ክንዲ ፍረ ስርናይ እትኸውን እሽቶ ብርሃን ሃቦም ስለዚ ድማ ኣብ ልዕሊ ደቂ ሰብ ኣብርሁ ከም ዝበሉ 300 ኣብ ቅዳሴህ ወአብራህከ ፀሓየ ከመ ይትፈስሕ መዓልተ ወአሐሰነይከ ወርሃ ከመ እይድፍሮ ጽልመት ሌሊት ወአጸደልከ ብርሃነ ከዋክብት ከመ ያእምር ግብረ አጻብኢከ ወወሃብኮ ዕለታተ ወመዓልታተከ ወአዝማነ መፀው ሓጋይ ክረምቲ ፀደይ ወመዋእለ 30 መዓልቲ ወአመተ 335 ዕለታት ብመዓልቲ ክሕጎስ ፀሓይ ኣብራህካሉ ጸልማት ለይቲ ንኸይደፍኖ ከዓ ንወርሒ ኣብራህካሉ ግብሪ ኣይዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ ምእንቲ ክግዛእካ መዓልትታትን ዓመታትን ዘመናትን ሃብካዮ ቅዳሴ አትናቴዎስ ቁጥሪ 24 ንእግዚአብሔር በቲ መጀመርታ ዝፈጥሮ ብርሃን ንዓለም ብኡ ገይሩ ምግልጋል ምተኻእሎ ነይሩ ግን ወዲ ሰብ ዓመታትን ኣዋርሕን መፍለይ ንክኾኑ ፀሓይን ወርሕን ከዋኽብትን ፈጠረሉ ወሃበ እግዚአብሔር ፀሓየ ለትእምርት ዲበ ምድሪ ለመዋእል ወለሰንበታት ለአውራህ ወለአመታት ወለኢዩቤላት ወለኩሉ ጊዜ ዓመታት እግዚአብሔር ኣብ ምድሪ ምልክት ዝኸውን ዓመታትን ኣዋርሕን ሰሙናትን ኢዩቤላትን ንኩሉ ጊዜ ዓመታት ዝፈሊ ፀሓይ ሃበ ክፋሌ 2:14 ከምዚ ገይሩ ናይ ረቡዕ ፍጥረት ፈጸመ እዝስ ደኺምዎ ድዩ ወይስ ሰሉስ ዶ ክገብሮ ኣይምኽኣለን ንዝብል ደኺምዎ መሲዎ እውን ኣይኮነን እንታይ ደኣስ ብናይ ሰሉስ ስነ ፍጥረት ምስጢረ ስጋዌ ከም ዝነግረና ብናይ ረቡዕ ስነ ፍጥረት ድማ ስርዓተ ቤተ ክርስቲያን ክነግረና እዩ እምበር መሲዎ ኣይኮነን ደኺምዎ ድማ ኣይኮነን ስርዓት ቤተ ክርስቲያን ከመይ እዩ ንዝብል ንምዃኑ ቤተ ክርስቲያን ማለት ምእመናን እዮም ወተሰምዩ ኣርድእቲ ክርስቲያን በአንጾኪያ ቀዲሙ
እቶም ደቂ መዛሙርቱ ንፈለማ ግዜ ኣብ አንጾኪያ ክርስቲያን ተባሂሎም ተጸውዑ ከም ዝበለ ግብረ ሐዋርያት 11:26 ስለዚ ጻድቃን ብፀሓይ ኃጥኣን ብወርሒ ይምሰሉ ፀሓይ ኩሉ ግዜ ሙሉእ ኮይኑ ከም ዝርከብ ጻድቃን ድማ በሃይማኖት ብምግባር ሙሉኣት ኮይኖም ይርከቡ ወርሒ ድማ ሓደ ግዜ ምልእቲ ሓደ ግዜ ጎደሎ ብምዃና ኃጥኣን ከዓ ሓደ ግዜ ብምግባር በሃይማኖት ሙሉኣት ኮይኖም እንተ ተረኽቡ ሓደ ግዜ ከዓ ጉድለት ይርከቦም ልቡ ለኃጥእ ይሐጽጽ ከመ አንተ ወርህ አእምሮ ልቡ ለኃጥእ ይሐጽጽ ከመ እንተ ወርህ አእምሮ ኃጢአተኛ መዓልቲ መጠ ከም ወርሒ ይቅንስ ከም ዝበለ ሲራክ በሓደ ወገን ድማ ኃጥኣን ብፀሓይ ጻድቃን ብወርሒ ይምሰሉ እዮም ፀሓይ ብርሃኑ ሙሉእ ኮይኑ ከም ዝነብር ኃጥኣን ድማ ብኃጢአት ብክሕደትን ሙሉኣት እዮም ወርሒ ሓደ ግዜ እንተ መልአት ሓደ ግዜ ድማ ከም ትጎድል ከምኡ ድማ ጻድቃን ኃጥኣን ብምግባር እንተ ተዓንቀፉ ከምኡ ድማ ጻድቃን ኃጢአት ብምግባር እንተ ተዓንቀፉ ብምንሳህ ይድልድሉ ይሕደሱ ሰብአ ይወድቅ ጻድቅ ወሰብአ ይትነሳ ጻድቅ ሰብ ኃጢአት ብምግባር 7 ግዜ እኳ እንተ ተወደቀ ብንስሐ ድማ 7 ግዜ ይትንስዩ ከም ዝበለ ሰሎሞን ምሳሌ 24:16 አካያይዳኦም ከዓ በማእኸል ሰማይን ምድርን ገይሩ ኢልና ነርና እዚ ድማ ጻድቃን ምድራውያን ክነሶም በሃይማኖቶም ብተግባሮም ሰማያውያን ምዃኖም ምሳሌ እዩ ተፈጥሮኦም ከዓ ካብ ንፋስን እሳትን ገበረ ኢልና ነርና እዚ ከዓ ካብ እሳት ምዃኖም ንመምህራን ተምሃሮኦም አይን መሃርን እንተበሉ ወይ ዝተማህርዎ እንተረስዑ ሰንበት እንተ ሰዓሩ ደረት እንተ አፍረሱ ሕጊ እንተ ተሓሱ ቁጣዓ ከም ዝግብኦም ቦ መዓት ዘበረት ከም ዝበለ ዮሐንስ አፈወርቅ ወበትዕግስትክሙ ታጥሪይዋ ልብክሙ ከም ዝበለ ግቡእ ቁጣዓ ኣሎ ብምዕጋስኩም ነፍስኩም ሰውነትኩምን ካብ ክፉእ ነገር ትሕሉ ሉቃስ 21:19 በሓደ ወገን ውን እሳት ናይ መለኮት ማይ ናይ ትስብእቲ ነፋስ ናይ መንፈስ ቅዱስ ምሳሌ እዚ ከዓ መለኮትን ትስብእትን ብናይ መንፈስ ቅዱስ ስራሕ ምውሃዶም የመልክት ተሰብአ ወተሰገወ መንፈስ ቅዱስ ወማርያም ቅድስት ድንግል ከም ዝበለ እዚ ከዓ ብናይ መንፈስ ቅዱስ ገቢ ካብ ማርያም ከቅድስት ድንግል ስጋ ለቢሱ ፍጹም ሰብ ኮነ ማለት እዩ ጸሎተ ሃይማኖት አበላሊጹ ፈጢርዎም ኢልና ነርና እዚ ድማ ኣብ ምእመናን ምብልላጽ ምህላው የመልክት ቦ ዘ30 ወቦ ዘ60 ወቦ ዘ100 ከም ዝበለ ገሊኡ 30 ገሊኡ 60 ገሊኡ 100 ማቴዎስ 13:8 ቀዳማይ ቆሮንጦስ 15:4 7 ወገን ገይሩ ፈጠሮም ኢልና ነርና እዚ ድማ ምእመናን 7 ማዕርጋተ ቤተክርስቲያን መሓዞም ምሳሌ እዩ 7 ማዕርጋተ ቤተክርስቲያን እንተ ባህሉ ከዓ ሊቀ ጳጳስነት ኤጲስቆጶስነት ቅድስና ድቁና ንፍቀ ድቁና አናጉስጢስነት ጥበብ ሃነጸት ላቲ ቤተ ወአቆመት 7 አእማደ ጥበብ ቤታ ሃነጸት 7 አይኑቅ ድማ አቆመት ምሳሌ አይኑ ድማ ቆመት ምሳሌ 9:1 እዮም እንተ ተባህለ ከዓ ዓፃዊሆሁትን መዘምርን ይወስኽ ዝመላለስሎም 6 መስኮት ብምብራቅ 6 መስኮት ብምዕራብ ገበረሎም ኢልና ነርና እዚ ከዓ ናይ 6 ቃላት ወንጀል ምሳሌ እዩ ንሳቶም ድማ ብኡ ከመላለሱ ምንባሮም ምእመናን ድማ ብሕጊ ወንጀል ጸኒዖም መማቶም ምትንስኦም ምሳሌ ባቲ ንመውት ወባቲ ንስነሳእ ከም ዝበለ ወርሒ ካብ ዝወፀትሉ መዓልቲ ጀሚራ ክሳብ 15 መዓልቲ ተኸታታሊኣ ወርሒ መልአኽ ኣሎ ብርሃን እናምጽአ ይመልአ ዝተባህለ ምእመናን ካብ መምህራን 10 ቃላት ኦሪት 6 ቃላት ወንጀል 5 አእማደ ምስጢር ድምር 15 ክመሃሩ ምንባሮም ምሳሌ እዩ ወባህቱ ፈቅድ በቤተ ክርስቲያን እንግር 5 ቃላት በልብየ ነገር ግን ኣብ ቤተ ክርስቲያን 5 ቃላት በአእምሮ ክዛረብ ፈቱ ከም ዝበለ ቀዳማይ ቆሮንጦስ 14:19 ወርሒ
ድሕሪ 15 መዓልቲ ብርሃና እናተቐነሰ ይኸይድ እናቐነሰ ከዓ ፈጺሙ ክሳብ ምጥፋእ ይበጽሕ ኢልና ነርና። እዚ ድማ ምእመናን ክምህሩን ነይሮም ምስ ሞቱ ስልጣኖም ኣብ ኢድ እግዚኣብሔር ንምርካቡ ምሳሌ ወርኢኩ እስከ አስከብዎ ለውእቱ ሰይፍ ዘተውህበ ለአባግዕ ወአግብእዎ ውስተ ቤቱ ወሃተማ ቅድመ ገጹ ለእግዚአብሔር። እቲ ነባጊዕ ማለት ንምእመናን ዝተዋህበ ሰይፊ ስልጣን ክሳብ ዘቐምጥዎ ርኢኹ ናብ ቤቱ መለስዎ። ኣብ ቅድሚ ጎይታ ከዓ ሃተማ ከም ዝበለ ሄኖክ 34:23 ብርሃና ፈጺሙ ምስ ኣቋራፀ ምስ ፀሓይ ርክብ ትገብር። በዚ ምክንያት እዚ ብርሃና ይመልሰላ ኢልና ነርና። እዚ ድማ ሰብ ተማሂሩ ምንም እንተፈለጠ እንተበቅዐ ካብ ልዕሊኡ ዘሎ ደኣ ሽመት ይቕበል እምበር ተማሂረ ፈሊጠ በቅዐየ ኢሉ ባዕሉ ክሽየም ግቡእ ከም ዘይምዃኑ ምሳሌ እዩ። ወይግል ሰብ ነሲኣ ጸጋሁ ለልዩ ወኢምንትኒ እመተውህቦ ለቱ እምሰማይ ሰብ ጸጋ ካብ ሰማይ እንተ ዘይተዋህቦስ ሓንቲ እኳ ክቕበል ኣይኽእልን እዩ። ዮሐንስ 3:27 ወአልቦ ዘይነስእ ለርእሱ ክብረ ዘእንበለ ጸውኦ እግዚአብሔር ዳይሙ ከመ አሮን ወከመሁ ክርስቶስኒ አኮ ርእሶ ዘንእለ ከመ ይኩን ሊቀ ካህናት ከም ዝበለ ከም አሮንን በአምላኽ ዝተጸውዐ እምበር ነዚ ክብሪ እዚ ባዕሉ ክወስዶ ዝኽእል ሓደ እኳ የልቦን። ክርስቶስ እውን ሊቀ ካህናት ንምዃን ገዛእ ርእሱ ኣይኽበረን። ዕብራውያን 5:4-5 ነዚ ድማ ምሳሌ ቀዲምዎ ኣሎ። ጎይታ ንሙሴ ሓደ ግዜ እሳት ካብ ሰማይ ኣውሪዱ እዚ እሳት እዚ ኣይጥፋእኻ ተታሓሒዙ ይንበር ኢሉ ኣዚዝዎ ክነብር ሙሴ ምስ ሞተ እቲ እሳት ተመሊሱ ንሰማይ ዓሪጉ ይብል። እዚ ድማ ምሳሌ እዩ። ካብ ላዕሊ ምውራዱ ካብ ልዕሊኻ ዘሎ ምሻም ከም ዝግባእ ይምልከት። ሙሴ ምስ ሞተ ተመሊሱ ናብ ሰማይ ምዕራጉ ካህናት ከኣስሩን ክፈትሑን ዝነበሩ ስልጣን ምስ ሞቱ ኣብ ኢድ እግዚኣብሔር ንምትሓዙ ምሳሌ ወአስብክዎ ለውእቱ ሰይፍ ነቲ ስልጣን እቲ ኣረክብዎ። ሄኖክ 34:23 ከይኣተውን ክወፁን ከለዉ ከኣቱን ከወፁን ከለዉ ገጾም ብምብራቅ ገበረ ኢልና ነርና። እዚ ድማ ምእመናን ክጽልዩን ክሰግዱን ከለዉ ገጾም ንምብራቅ መግባሮም ምሳሌ እዩ። ካብ ምብራቅ ክወፁ ከለዉ ገጾም ናብ ምድሪ ትሕት የብሉ። እዚ ከዓ መምህራን ትሕትና ክምህሩ ምንባሮም ምሳሌ እዩ። ብሓደ ወገን እውን ካህናት አንትሙ ውእቱ ብርሃኑ ለዓለም ይብል። ናይ ምእመናን ሓለውቲ ምዃኖም እውን የመልክት እዩ። መንገዶም ካብ ፍርቂ ሰማይ ንላዕሊ ኣይሓልፍን። ከምኡ ድማ መምህራን ኣብዚ ዓለም እዚ ከኣስሩ ክፈትሑ እንተዘይኮይኑ ኣብቲ ዝመጽእ ዓለም ከኣስሩን ክፈትሑን ዘይምኽኣሎም ዘአሰርክሙ በምድሪ ይኩን እስረ በሰማያት ወዘፈታሕክሙ በምድሪ ይኩን ፍትሃ በሰማያት ማቴዎስ 18:18 ካልኣይ ከዓ ኣብ ልዕሊ ወርሒ ናይ ሰብ መልክዕ ክበብ ገጽ ቅርጺ ቀረጸላ ኢልና ነርና። እዚ ድማ ሸያሚ ሰብ ተሸያሚ ሰብ ንምዃኑ ምሳሌ እዩ። እስመ ኩሉ ሊቀ ካህናት እምሃበ ሰብ ይሰየም ከም ዝበለ ሊቀ ካህናት ዝበለ ኩሉ ካብቶም ከምኡ ዝበሉ ሰባት ይሸየም። ዕብራውያን 5:1 ከም ሰብ ይኹኑ ኣማልክተ ካብ ሰብ መራሕቲ ንክኾኑ ይብል ችዳን። ከምዚ ገይሩ ስርዓት ቤተክርስቲያን ንክነግረና ደኣ እምበር ደኺምዎ ወይ መሲዎስ ኣይኮነን። ፍጥረት 12 ኮይኑ ነይሩ 3 እንተተወሰኾ 5 ይኸውን። እዚ ድማ ማይ፣ መሬት፣ ንፋስ፣ ሓዊ፣ ጸልማት፣ ናይ ብርሃን፣ መላእኽቲ፣ ሰማያት፣ ማይ፣ ኣእዋም፣ ኣዝርእቲ፣ ኣታኽልቲ፣ ፀሓይ፣ ወርሒ፣ ከዋኽብቲ ናይ ረቡዕ ስነ ፍጥረት ካብ ብዙሕ ብውሕድ እዚ እዩ።